اتقال أي أرستنا ودكت سب زمصو صعبين زبلي إذا كل حجي أم مدري إنه ريو زلنا سقاي چنكت فرحي موت مرقم حمام نوسي كابي إيو مسيو اندحر إلنا أجزي أبهير زفترو نجارات أيكونن وين نفس وكفنا أجزي أبهير زعدلنا أيكونن ودكت سب زمصو صعبين إيو أجزي أبهير نسب أبتو متشو بوتا أب جنة إيدن أبتو تصبق بوتا أب جنة إيدن أبتي دسيلو بصدقن بسلامن بحاجوسن كنبرولو زخل بوتا أقميت وخنسو على أجزي أبهير بزي محلاو تأزاز أجزي أبهير بزي محلاو نتجزي أبهير زهابو ممرحي بمفراسو كود كله نرئي اتوت كتسب انبقر عبزي أوريت زفترت سالساي معرف كاب تقص حادي كساب كسري عسران حدا نزلو إنا نرخبو كم زبل نايكزي أبهير كالابقو ننبب زفترت سالساي معرف كاب كسر حادي كساب كسر عسران حدا كم زيبل لنا اكزي أبهير أملاخ كاب زفترو خلو أراويت مرور تمني قرح نبري نتاسبيت خاء أملاخسي كاب كل أم جنة أيتبلعو إلدو عزيزو إيو بلا نتاسبيتي نتتمن بلتو أب جنة كاب زل فرقم نبلعنا بزعبا فرقتا أما أخل جنة زلا أم جنا أملاك كيتموتوس كاب أيتبلعو أيتتنكيواون بلا نتتمن دما نتاسبيتي أيفالكمن أملاك داء كاب مستبلعو معالتي أعنتكم كم زخفت كم أملاكون كم تخونوا صبقون كفئن كم تفلتوا سلز فلت إيو أمبر كتو أيتموتون إخم بلا إتا سبيت دما إتا مبلعات عمتي نعنتا خاات صبقتي تبب محباون التبهج مخانا رئا كف رئا وسيدا بلعت مساخ أنا سب آيا هبطو نسون بلعي شعوع عن تقلتي تخفتا رايم مخانهم دما فلتو قصل بلس الله جيبهم كا تعتكم مدر مسول ولا دما دمس اغزي ابهير املاخ اب جنت كمالا للسمعو ادامن سبيتون كا كاب غص اغزي ابهير املاخ اما اخل عوام جنت تعبو اغزي ابهير املاخ دمانا ادام صويعو ابي الله قبلو نسو كا دمسخا اب جنت سمعي فرحو تراي كاي متحب اخو بلي نسو دما تراي كا مخان كادا من نغركا كابتا خبا اي تبلع الي زازوس كا امدو بلعي خايخا بلو ادم كا اذا مساي كتكون ذهب كان سبيتي كابتا ابتن مبلعخو بلي اغزيابير املاخ دما نتا سبيتي سلامنتاي زغبرك بلا نتا سبيتي كا ثمنا صحيت نبلعخو بلت شو اغزيابير املاخ نتتمن إذا سلز جبركا كاب كله انسسا أراويت مرور رجومكن بخبدها خد كيد كل زبن هيوت كادما مريت كتبلعها أمانجو خان أمانجو زاسبيتن أمانجو زرع خان أمانجو زرعان كا سلئي اتكل الله نصور اسخا خشفلقي نسخا دما شخون أختنا كس إخا بلو نتاسبيت خا مكراخن صعرت انسخن ازي خبزحو دقي بصعرخ تولديخي دليت كدما نابسب ايك خخون ايو نسون كملككيو بلا نادام كا قال سبيت خاصل السمع خامو كابتا خبا اي تبلع الي زاززكو سلاز بلعخا مدري بزعبا خارجمت تكون كل زبن هيوتكا انجراخا كابا بصعرخ تبلعيخا وشخون تقربان تبقللك بقولي مرور دما ختبلعيخا نابتا تفطر كالا مدري كساعه ملس انجرا برهات غصكا ختبلعيخا مريت ايخامو نام مريت دما تملس بلو
ናይ እግዚአብሔር ቃል ኣብዚ ቦታ እዚ ከነንብቦን ከለና ኣብዚ ዘፍጥረት ሳልሳይ ምዕራፍ ውድቀት ሰብ ከመይ ኢሉ ከም ዝኾነ ከም ዝተፈጸመ ኢና ነንብብ እምበኣር ሰብ ካብቲ ናይ መጀመርታ ናይ እግዚአብሔር ዓላማ ክወፅእ ከሎ ኣብዚ ቦታ እዚ ንሪኦ እግዚአብሔር ንኣዳም ካብታ ኣብ ገነት ኤደን ኦም ዘላ ኦም ከይበልዕ ኣዚዝዎ ነይሩ ካብታ ክፉኡን ጽቡቕን እተፍልጥ ኦም ኣብ ገነት ኤደን ዝነበረት ከይበልዕ ኣዚዝዎ ነይሩ ግና ከነዚ ትእዛዝ እዚ ክሕልዎ ከሎ ኣይንርእን እቲ ተመን ንሂዋን ከስሕታ ከሎ ሂዋን ድማ ንኣዳም ክትቦ ከላ እሞ ኣዳም ድማ ተቐቢሉ ቃል ሰበይቱ ሰሚዑ ክበልዕ ከሎ ካብቲ ትእዛዝ እግዚአብሔር ክወፁ ከለዉ ኢና ንርኢ እምበኣር ሰብ ካብቲ ናይ እግዚአብሔር ፍቃድ ካብቲ ናይ እግዚአብሔር ትእዛዝ ምስ ወፀ ኣብ ልዕሊ ሰብ ዝመፀ ውድቀት ወይ ድማ ሳዕብየን ናይ ውድቀቱ ሰለስተ ዓበይቲ ነገራት ከም ዝመፁ ኣብዚ ጽሑፍ ዘንበብናዮ ካብኡ ጾሚቕና ክንርኢ ንኽእል ኢና እቲ ቀዳማይ ውድቀት ሰብ ዘምጾ ሳዕብየን እንታይ እንድሕር ኢልና ዓጢያት እዩ ዓጢያት ማለት ከዓ ሕጊ ምፍራስ እዩ ነቲ እግዚአብሔር ክሕልውዎ ዝሃቦም ሕጊ ኣፍሪሶሞ ካብታ ክፉኡን ጽቡቕን እተፍልጥኦም ኣይትብልዑ ካብ ብምልኡ ኣብ ገነት ኤደን ዘሎ ኦምን ኣግራብን ግን ከም ድላይኩም ብልዑ ኢልዎም ክንሱ እግዚአብሔር ካብታ ዘይኣዘዞም ኦም ከይዶም ክበልዑ ከለዉ ንርኢ በዚ ድማ ነቲ ዓላማ እግዚአብሔር ኣብ ልዕሊ ሰብ ዝነበረ ከባላሽውዎ ከለዉ ንርኢ ካብቲ እግዚአብሔር ሂብዎም ዝነበረ ክብሪ ካብቲ እግዚአብሔር ሂብዎም ዝነበረ ጸጋ ካብቲ እግዚአብሔር ሂብዎም ዝነበረ መጎስ ካብቲ እግዚአብሔር ሂብዎም ዝነበረ ስልጣን ካብቲ እግዚአብሔር ሂብዎም ዝነበረ ሓይሊ ኃጢአት ብምፍጻሞም ሕጊ እግዚአብሔር ብምፍራሶም ክወፁ ከለዉ ንርኢ ስለዚ ኃጢአት ዘምጾ ተጽዕኖ ኣሎ ኣብ ልዕሊ ሰብ እዚ ሕጂ ኣብ ምድሪ ኣብ ልዕሊ ሰባት ንሪኦ ዘለና ዝተፈላለየ ነገር ዝሕዝንን ዘጨንቅን ዘፍርሕን ዘርዕድን ነገር ውፅኢት ናይ ኃጢአት እዩ ሰብ መገዲ እግዚአብሔር ገዲፉ መገዲ ርእሱ ስለ ዝመረፀ ፍቃድ እግዚአብሔር ገዲፉ ፍቃድ ርእሱ ስለ ዝመረፀ ናይ ኃጢአት ውፅኢት ኩሉ ጊዜ ከዓ ጽቡቕ ከም ዘይኮነ ኣብ መጽሓፍ ቅዱስ ነንብብ ኣብዚ ዘንበብናዮ ኦሪት ዘፍጥረት ሳልሳይ ምዕራፍ እውን ንሪኦ እቲ ካልኣይ ኣብ ህይወቶም ዝመፀ ሳዕብየን ናይ ውድቀቶም እንታይ እንድሕር ኢልና መርገም እዩ መርገም ድማ ሕማም ድኽነት ጭንቀት ጭቆና ዝተፈላለየ ዘፍርሕን ዘርዕድን ነገር ኣብ ህይወትና ዝመጽእ እዚ ውፅኢት ናይ መርገም እዩ ነቲ ትእዛዝ እግዚአብሔር ስለ ዘይሓለውዎ ነቲ መምርሒ እግዚአብሔር ድማ ስለ ዘይሓለውዎ ኣብ ህይወቶም መርገም ክመጽእ ከሎ ንርኢ እግዚአብሔር ነታ ሰበይቲ መከራኽን ጻዕሪ ጥንስኽን ኣዝዩ ክበዝሕ ኢልዋ ደቅኺ ብጻዕሪ ክትወልዲ ኢልዋ ድሌትክ ናብ ሰብኣይ ክኸውን እዩ ኢልዋ ንሱ እውን ክመልከኪ ኢልዋ እዚ ናይ መርገም ውፅኢት እዩ ኣብ ህይወታ ትእዛዝ እግዚአብሔር በዘይ ምሕላዋ መርገም ክመጽእ ከሎ ንርኢ ንኣዳም እውን ከምኡ ኩሉ ዘበን ህይወትካ እንጌራኻ ካብ ኣብ ጻዕሪ ክትበልዕ ኢኻ ኢልዎ ስለዚ ጻዕሪ ናብ ህይወቱ ተወሲኹ እሾኹን ተኾርባን ከተብቁለልካ ኢልዎ ናብታ ተፈጠርካላ ምድሪ ክሳብ ትምለስ እንጌራ ብርሃጽ ገጽካ ክትበልዕ ኢኻ ኢልዎ መሬት ኢኻ እሞ ናብ መሬት ድማ ክትምለስ ኢኻ ኢልዎ ስለዚ እዚ ሞትን ሕማምን ጻዕርን ጭንቀትን ፍርሕን ኩሉ ውፅኢት ናይ መርገም ከም ዝኾነ
ቃል እግዚአብሔር ነግረና እቲ ዝዓበየ ሳልሳይ ነገር ኣብ ህይወቶም ዘጓነፎም ውድቆቶም ዘምጾ ሰዓብየን ድማ እንታይ እንድሕር ኢልና ሞት እዩ እዚ ሞት እዚ ድማ ሰለስተ ዓይነት ሞት ከም ዘሎ መጽሓፍ ቅዱስ ይዛረብ እቲ ቀዳማይ ሞት መንፈሳዊ ሞት እዩ መንፈሳዊ ሞት ማለት ካብ ኣምላኽ ምፍላይ ማለት እዩ ኣዳም ትእዛዝ እግዚአብሔር ፈጺሙ ኣብ ዝመላለሰሉ ዝነበረ ጊዜ ምስ ኣምላኽ ሕብረት ነይርዎ ድምፂ እግዚአብሔር ይሰምዕ ነይሩ እግዚአብሔር ድማ ንዕኡ ክርኢ ኢሉ ምድሪ ምስ ወልወለ ናብ ገነት ኤደን ይመጽእ ከም ዝነበረ ናይ እግዚአብሔር ቃል ይነግረና እዚ ጥዑምን ጽቡቕን ዝኾነ ምስ ኣምላኽ ዝነበሩ ሕብረት ሕጊ እግዚአብሔር ብምፍራሱ ሞት ኣብ ህይወቱ ስለ ዝመጸ ሰዓብየኑ ከዓ እዚ መንፈሳዊ ሞት ስለ ዝኾነ ምስ ኣምላኽ ዝነበሩ ሕብረት ተቋሪጹ እቲ ካልኣይ ሞት ድማ ስጋዊ ሞት እዩ ብስጋ ከም ዝመውት መሬት ኢኻ እሞ ናብ መሬት ክትመለስ ኢኻ ኢልዎ ንዘለዓለም ክነብር ተፈጢሩ ዝነበረ ኣዳም ሕጊ እግዚአብሔር ብምፍራሱ ዘመን ህይወቱ ክሕፅር ከሎ ሞት ዝበሃል ናይ መንፈሱን ናይ ስጉኡን ምፍልላይ ውድቀት ዘምጾ ሰዓብየን ናይ ውድቀቱ ከም ዝኾነ እዚ ስጋዊ ሞት እውን ካብ ቃል እግዚአብሔር ንርኢ እቲ ሳልሳይ ሞት ዘለዓለማዊ ሞት እዩ ዘለዓለማዊ ሞት ድማ ንዘለዓለም ኣብ ገሃንም ምድርባይ ንዘለዓለም ድማ ኣብ ትሕቲ ቁጥዓ እግዚአብሔርን ኣብ ትሕቲ ፍርዲ እግዚአብሔርን ንዘለዓለም ካብ ናይ እግዚአብሔር ክብርን ገጽን ርሒካ ምንባር ማለት እዩ ወይ ከዓ ናይ ዘለዓለም መቕጻዕቲ ማለት እዩ ከመይ ውፅኢት ናይ ሓጢአት ኩሉ ግዜ ሞት እዩ እዚ ሰለስተ ዓይነት ሞት መንፈሳዊ ሞት ስጋዊ ሞት ዘለዓለማዊ ሞት እምበኣር ንኣዳም ሰዓብየን ናይ ውድቆቱ ከጋጥሞ ከሎ ንርኢ ስለዚ ሕጂ ንደቂ ሰባት ኣብ ምድሪ ዝረኽቦም ዘሎ ዝተፈላለየ ጭንቀት ሰላም ምስኣን ዕረፍቲ ምስኣን ናይ ኣእምሮ ምንዋፅ ናይ ሕልና ክሲ እዚ ኩሉ እምበኣር ውድቀት ሰብ ዘምጾ ሰዓብየን እዩ ወይ ከዓ ብኻልእ ኣዘራርባ ናይ ሓጢአት ውፅኢት ከም ዝኾነ እዩ ቃል እግዚአብሔር ዘምህረና